ረአ፣ ጓል ኣንስተይቲ ካብ ገዛ ወጺኣ ንኽንደይ ሰብ ፈቲና ኣላ፣ የተሓመሉ ንሱ። እዞም ኩሎም መንእሰይ መጺኦም ነተን ኣንስቲ ዝረኣይወን ብሓራም፣ ንሳተን ድማ ብሓራም ዝረኣዮ መን የተሓመሉ? ዋና መርዓ ምሕመሎ። ሳልሳይ ማዕስያ ዝርከብ። እዚታት ይርከብ። ደቂ ኣንስትዮ ምስ ደቂ ተባዕትዮ ክእከቡ እንከለዉ እንታይ ይርከብ? እንታይ ይመጽእ? ኸልዋ ይመጽእ። እቲ ነቲኣ ትጸቕጠላ፣ እቲኣ ነቲኣ ትጸቕጠሉ ኣብ ሓደ ቦታ ርከቡ፣ ሰብ ዘይሪኦም ኣብ ገለ ገለ ይርከቡ፣ ዋ ሕማቕ ዘረባ ዝዘራረቡ፣ ረቢ ዘይፈትዎ ኸልዋ ርከብ። ኸልዋ። እዚ ኸልዋ ወላ ፋሒሻ ይራኸብ። ኸልዋ ንገዛእ ርእሱ ሓራም ድዩ ወላ ሓራም ኣይኮነን ያ ጀማዓ? ሓራም ወላ ሙሓራም? ሓራም። ዘንቢ ድዩ ዘንቢ ኣይኮነን? ንረቢ የኾርዮ ድዩ ኣየኾርዮን? የኾርዮ። ለኣኑ ንበይና ሒዝዋ ኣብ ሓንቲ ቁርፋ ወይ ኣብ ሓንቲ ገለ ኮፍ ኢሎም እንድሕር ተዛሪቦም፣ ሰብ የብሎም፣ ኦም የብሎም፣ ኢላ ንበይኖም፣ እዚ ሓራም እዩ። ለኣኑ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ لا يخلون رجل بامرأة إلا كان الشيطان ثالثهما። እሞ ኣነ ንሕማቕ ክገብር እየ ኮፍ ኣይበልኩን። ጓል ሓወበይ እያ እዚኣ ኮፍ ኢለ ኣነ ምስኣ እዛረብ ዘለኹ። እዚኣ ጓል ሓትነይ እያ። ጎረቤትና እያ እዚኣ። እዚኣ ሰይቲ ዓርከይ እያ። ያ ኣኺ ሰይድና መሓመድ ከምዚ በሉን ያ ጀማዓ። ኣንታ ሓወይ መዓረይ ከምዚ በሉ ሰይድና መሓመድ ዓለይሂ ሰላም። ኢላ ጓል ሓትነኻ እንተኾይና ደሓን፣ ጓል ሓወቦኻ እንተኾይና ደሓን ኣይበሉን። እንታይ ኢሎም? امرأة። امرأة ማንም ጓል ኣንስተይቲ እንትርፊ ሰበይትኻ ወይ ሓፍትኻ ወይ ኣዴኻ ወይ ኣሕዋትካ እንተደይ ኮይኑ ሓላል ዝኾነ ንዓኻ ንኽትርእየን። أما غير ذلك ኣብ ማዕስያ ኣቲኻ ኣለኻ። لا يخلون رجل بامرأة إيش؟ إلا كان الشيطان ثالثهما። እዚ ሕጂ ኮፍ ኢሉ ምስኣ ክዘራረብ እንከሎ፣ ኣብ ሙንከር ክኣትዉ እንከለዉ መን የተሓመሉ? صاحب العرس። በሉ صاحب العرس ዝሕመሎ። እምቧ፣ إيش دخل صاحب العرس؟ لأنه هو السبب። ንሱ እዩ እዚ ኩሉ ኣኪብዎም ዘሎ። ንሱ እዩ ቦታ ፈሊዩሎም። ንሱ እዩ ኣማን ሂብዎም። ولذلك እዚኣ ሰብ እዚኣ ካብ ናባኣ ወፂኣ ተሸላሊማ ሱረ ገይራ ኣቢላ ጥቢቓ ኣቢላ ትመፅእ፣ ንሱ ኸዓ نفس الشيء ቦታ ረክቡ ብሓንሳብ ኮፍ ኢሎም ሕማቕ ይዛረቡ ወይ ንሕማቕ ይኽጥጡ። እዚ እንድሕር ተረኺቡ ብድሕሪኡ እንታይ ይርከብ? ንሳ ብኡ ትዕለቕ፣ ንሱ ድማ ብኣ ይዕለቕ። ወፍቕሪ ሙሓረም ይፈጥሩ። ሽዑ ንሱ በዓል ሓዳር ድሕሪ ኮይኑ ንሓዳሩ ጸልእ፣ ንሳ ድማ በዓልቲ ሓዳር ድሕሪ ኮይና ንሓዳራ ትጸልእ። ወስድራ ቤት ፋሕፋሕ ይብል ወሙንከር ይርከብ። من يتحمل هذا؟ صاحب العرس። እዚ ኩሉ ርኢኻ ኣለኻ። ንሓንቲ ንሓንሳእ بطاعة الله ንኸይሕልፍ እዚ ኩሉ ሙንከር እዚ ይሕመሎ ኣሎ። እዚ በዓል ጉዳይ። نسأل الله لنا وله ولجميع المسلمين الهداية والمغفرة. طيب፣ እዚ ጥራይ ድማ ኣይኮነን። ብድሕሪኡ እዚ ክርከብ ከሎ ኣሕዋት፣ ፋሒሻ ይርከብ። ፋሒሻ ይርከብ። فاحشة الزنا። ረቢ ይብል ኣብ ክቡር ቁርኣኑ፣ ولا تقربوا الزنا إنه كان فاحشة إيش؟ وساء سبيلا። ድሕር ሰብኣይን ሰበይትን ተሓዋዊሶም እሞ ቦታ ተፈልዩሎም እሞ ብርእሲ እዚ ድማ ንበይኖም ኮፍ ኢሎም ኣዕሊሎም፣ فاحشة الزنا ርከብ። نسأل الله العافية والسلامة። እማ ኣብኡ ነፍሲ ቦታ ወይ ኣብ ካልእ ቦታ ተሰማሚዖም ይኸዱ። ኣርባዕተ፣ መበል ሓምሻይ ድማ ዝርከብ ሙንከር ደርፊ ሙሓረም። ደርፊ ያ ጀማዓ ሓራም ከም ምዃኑ ኣሽንኳይ ዶ ዓበይቲ ንኣሽቱ ኣይስሕትዎን። ደርፊ ብሙዚቃ፣ ብክራርን ብጊታርን ብሕማቕ ቃል ዝዝረብሲ መን እዩ ሓላል ዝብሎ? ኢላ ሓደ ዕልሙ ናቕስ ዝኾነ ረቢ ዘይወፈቖ። ወብሰንኪ ዘንብ፣ ብሰንኪ ደርፊ ሙሓራም ክንደይ ኣለዉ ረቢ ዝጸልኣሎም ኣብ ሙንከር ዝወደቑ። ወክንደይ ኣለዋ ረቢ ዝጸልኣለን ኣብ ሙንከር ዝወደቓ ብሰንኪ እዚ ደርፊ እዚ። ولذلك ረቢ ስብሓነሁ ወተዓላ ክብል እንከሎ፣ ومن الناس من يشتري لهو الحديث ليضل عن سبيل الله بغير علم. أعلم الناس بالقرآن يا أحبابي መን እዮም? الصحابة እዮም። أعلم الناس بالقرآن بعد النبي عليه الصلاة والسلام ሰሓባ እዮም። ንሳቶም እዮም ቀሪኦሞ፣ ኣንቢቦሞ። بسند صحيح ዓብዱላህ ብን መስዑድ ምሒሉ ይብል፣ والله الذي لا إله إلا هو إنه الغناء ኢሉ። ومن الناس من يشتري لهو الحديث። لهو الحديث ማለት الغناء። ትርጉም ናይ ሰሓባ ንሕና ገዲፍና፣ ትርጉም ናይ እከለ ወዲ እከለ ክንወስድ ኢና? ግደፍዎ እስኪ እዚ ትርጉም እዚ። بالله عليكم ደርፊ ክድረፍ እንከሎ من يحضر، شياطين ولا ملائكة؟ من يحضر يا جماعة؟ ኣብ ገዛኻ እስኪ ሕጂ ከይድካ ሲ والعياذ بالله ሕማቕ ደርፊ ግበር፣ ነብስኻ ኣይገብረልካን። ቁርኣን ተጌርካ ኸ ነብስኻ ደስ ይብለካ። ኢዘን እዚ ደርፊ እዚ ሙሓረም እዩ። ሙሓረም። ነዚ ደርፊ እዚ ዝሰምዑ ኩሎም ኣብ ሙሓረም ይኣትዉ ኣለዉ። ደቂ ኣንስትዮ ይኹኑ ደቂ ተባዕትዮ ነዚ ኮፍ ኢሎም ዝሰምዑ ኣብ ሓራም ኣትዮም ኣለዉ። ረቢ ስብሓነ ወተዓላ ዘይፈትዎ ስራሕ። እቲ ገንዘብ ዝወሃብ ነቲ ደራፋይ ኢስራፍ፣ ኣወለን ንገዛእ ርእሱ ሓራም እዩ እቲ ቂናእ። እዚ ገንዘብ ዝወሃቦ ዘሎ ድማ እሽ ነቲ ደራፋይ ብሓራም ይበልዕ ኣሎ። እቲ ሰብ ዝህቦ ኸ? ኢስራፍ ይህቦ ኣሎ። لأن بغير حق ኣውፂዎ ኣሎ። ኢዘን ክልተ ሰባት ኣብ ሓራም ወድቁ ኣለዉ። እቲ ደራፋይ ብሓራም ይበልዕ ኣሎ። ወንሱ ኸዓ ባርያ ረቢ እዩ፣ ኣስላማይ እንድሕር ኮይኑ። ኣማ ክርስትያናይ ተኾይኑ فليس بعد الكفر من ذنب። ኣማ ኣስላማይ እንድሕር ደኣ ተኻርዩ ኮይኑ እቲ ዋና ገዛ መጺኡ ንኽደርፈሉ ኣብ መርዕኡ እሞ ቅልጥ ቅልጥ ኣቢሉ 2000 3000 ክህቦ እንከሎ 2000 3000 ኢስራፍ። ولا تبذر تبذيرا إن المبذرين كانوا إخوان الشياطين። ኢኻ ሕጂ እዚ ዋና ገዛ ሓውን ሸይጣን ኮይኑ ኣሎ ማለት እዩ። ሰሚዕኩም? ከምኡ እውን እቲ ሰብኣይ ድማ ዝቕበል ዘሎ ከኣ ሕጂ ረኤ ክንደይ ማዕስያ ተረኺቡ ኣሎ። እቲ ሕማቕ ደርፊ ዝስማዕ ዘሎ እዚ ማዕስያ እዩ። ኩሉ ተሓሚልዎ ኣሎ ዋና ገዛ። እቲ ደራፋይ መጺኡ ክደርፍ እንከሎ ማዕስያ እዩ፣ ተሓሚልዎ ኣሎ ዋና ገዛ። እቲ ገንዘብ ዝኽፈል ዘሎ ወገንዘብ ዝቕበል ዘሎ ማዕስያ እዩ፣ ተሓሚልዎ ኣሎ ዋና ገዛ። ክንደይ በጺሕና? መበል ሓምሻይ። መበል ሻድሻይ፣ እዚ ተግባር እዚ መርዓ ከምዚ ጌርካ ብውሑሳት ደቂ ኣንስትዮ ሙንከራት ዘለዎ፣ እቶም ሳሊሒን ዝኾኑ ስድራ ቤት ንወዲ ሓዎም ድዩ ወላ ንጓል ሓፍቶም ድዩ መርዓ ክውዕሉ ኣይክኽእሉን እዮም። ክውዕልዎ ኣይክእሉን። ክስቶ ወዲ ክስቶ፣ እዚኣ ጓል ሓፍትኻ እያ ትምርዓው ዘላ፣ ኣይትውዕሎን ኢኻ? ኣይውዕሎን። ንምንታይ? ሙንከር ስለ ዘለዎ። ክስቶ ጓል ክስቶ፣ ጓል ሓፍትኺ ትምርዓው ኣላ፣ ክትውዕልዮ ዲኺ? ኣይውዕሎን። ንምንታይ? ሙንከር ስለ ዘሎ። ከመይ ገይረ ክውዕሎ? እዚ ሕጂ ቀጢዐተ ረሕም ዶ? ቀጢዐተ ረሕም ኣይኮነን። መን ሰበብ? من السبب؟ ها؟ راعي العرس ولا لا؟ راعي العرس هو السبب. እቲ ሰብ ናበይ ይኸይድ? ንስኻትኩም ቃጢዒን ረሒም ኢኹም ይብሎም ነዚኣቶም። ያ ኣኺ ቃጢዕ ረሒም እዚ እዩ። لأنه بطاعة الله ትገብሮ ሰብ ኩሉ ምመጸ፣ ሓቂ ወላ ላ? ላኪን بمعصية الله ስለ ዝገበሮ፣ ኣነ ከመይ ገይረ ኣይከይድን፣ ስኸ ኣይከይድን፣ ባዕሉ ይተሓመላ። ሓቂ ወላ ላ? ኣነ ኣይውዕሎን እየ እዚ መርዓ እዚ። ኣብ ካልእ ግዜ ከይደ መብሩክ ክብሎ እየ። ላኪን ከምዚ ገይሩ ማዕስያ ገይሩ ጽባሕ ንግሆ ረቢ ተቐደበልና ኸ? መን ክሕመሎ እዩ? ኣነ ይሕመሎ ነቲ ትብል እያ። ንስኻ ኣነ እዚኦም ሳሊሒን ስለ ዝኾኑ ከምዚ ገይሮም ቃጢዕ ራሒም ዝኸውን ዘሎ መን እዩ እምበኣር? ዋና ገዛ እዩ። የተሓመል እዚ መስኡልያ እዚ ኩሉ። لا حول ولا قوة إلا بالله. يا جماعة الخير، والله ሓንቲ ማዕስያ ትኣኽለና መሃለን ጀሃነም ክንጠፍእ። ሙሽ እዚ ኩሉ ተሰኪምና ክንከይድ።